ኦኬ፣ ጀሚርና ኣለና። ኣብዚ ናይ ሎሚ ናይ ኣኼባ ዋዕላ ናይ መጀመርያ ስነ ጥበብ ከም ሽማግለ ኮንኩም ተመሪጽኩም ኣለኹም እሞ፣ በብሓደ ብዛዕባ ሓፈሻዊ ናይቲ ዝወዓለ ወይ ከዓ ዕላማ ናይቲ ማሕበርኩም ክትገልጹልና። እሺ። እቲ ቀንዲ እቲ ውዕሎና ዲና እሞ ብጣዕሚ ካብ ዝሓሰብናዮ ንላዕሊ ኮይኑ፣ ሓቂ ዘረባ ኣድካሚ ግን ብጣዕሚ ውፅኢታዊ ኮይኑ፣ ኩሉ ሰብ ተኣኻኺቡ ነዚ ሓደ ነገር ብሓባር ሓደ ዓቢ ስራሕ ንክንሰርሕ ከምዚ ብድሌቱ ኩሉ ሰብ ምምፅኡ ብጣዕሚ የሐጉሰካ። ሕጂ ከዓ ኣብ ፅቡቅ ባይታ ኩላህና ተረዳዲእና ከዓ ስራሕና ክንጅምር ተበጊስና ኣለና። ኩሉ ሰብ ከዓ በብዓቕሙ ሳፖርት ክገብረና ከዓ ንኩሉ ኤርትራውያን ንሓትት፣ ብሕልፊ ደቂ ኣንስትዮ። ኣብዚ ዝወዓልኩሞ ቁሩብተይ ናይ ደቂ ኣንስትዮ ዋሕዲ ነበረ መስል እሞ፣ ደቂ ኣንስትዮ ከተተባብዑ እንታይ ትገብርዎ መደብ ኣለኩም ብሕጂ? ማለት ከም ጓል ኣንስተይቲ መጠን ከቢድ እንድዩ። ኣደ ትኸውን፣ ስራሕ ኣለካ፣ ገለ ኣለካ። ግን ንሕና ተደይለና ከዓ ብዘይ ባዕና ስለ ዘይከውን ኩላህና ብዝተኻእለና መጠን ኣለውና። ኣክቹዋሊ ኣዋልድ ብቦታ ድዩ ብገለ ሽግር ራእይ ክመጻ ኣይከኣላን። ግን ስቲል ብጣዕሚ ውሑዳት ኢና። ስለዚ ኩላትክን ደቂ ኣንስትዮ ንዓና ረኣያ፣ ሳፖርት ንገባበር፣ ምጻና። ብሓጺሩ ናይ ሎማዓንቲ ኣኼባስ እንታይ እዩ ዕላምኡ? እወ፣ እዚ ናይ ሎሚ ኣኼባ ከምቲ ኣቐዲምና ኢልናዮ ነርና፣ ናይ ስነ ጥበብ ማእከል ንምቋም እዩ። ነቲ ስነ ጥበብ ኤርትራ ጸግዒ ስኢኑ ብዙሕ ሽግራት ጸኒሕዎ። ፈጺሙ ኣብ ዋና ዘይብሉ፣ ኣላይ ዘይብሉ ደረጃ እውን በጺሑ። ስለዚ ንሕና ብንሕና ክንተኣላለ ኢና ኣብዚኣ ተኣኪብና ውዒልና። እሱ እዩ እቲ ቀዳማይ ዕላማ። ሕራይ፣ መብዛሕትኹም ኣብ ወጻኢ ዘለኹም ከም ምዃንኩም መጠን ንመጻኢ ኸ እንታይ ክትገብሩ ኢኹም ትሓስቡ? ያ፣ ብሕጂ ዘሎ እቲ ካልእ፣ ብኻልእ ወገን ዘሎ ስነ ጥበብ ከማና እውን መጺኡ ናብዚ ከዓ ስልቲ መንገዲ ናትና ክፉት እዩ። ሓፈሻዊ ከምዚ ፍጹም ዝበሎ እዩ። ነቲ ዋና ስኢኑ ዝጸንሐ ስነ ጥበብ ኤርትራ ዋና ኮይንና ጎኒ ጎኒ ከዓ ንረብሓ ህዝብና ኣብ ተጎዲኡ ዘሎ ናይ ብዙሕ ሸነኻት ናይ ህዝብና ምብትታን፣ ናይ ፍትሒ ምስኣን፣ ኩሉ ነገር መሪሕ ተራ ክንጻወት፣ ንህዝብና ኣብ ሓድነት ከነምጽእ፣ ንሕና ሓደ ኮይንና ንህዝብና ሓድነት ከነምጽእ እዩ እቲ ናትና ዕላማ ማለት እዩ። ንኣብነት፣ ገለ ሰባት ክሓሚኹም ይኽእሉ እዮም እሞኒ፣ ንኹሉ ስነ ጥበባዊ፣ ንኹሉ ዲኹም ዓዲምኩም ወይስ ነንሕድኩም ተቶም ትፋለጡ ጥራይ ኢኹም ተኣኻኺብኩም? ያ፣ ኣብ መሰረቱ ክንተኣኻኸብ ከለና፣ ካብ ኩሉ ሰብ ሕቡእ ኣይኮነን፣ ናይ ደለይቲ ፍትሒ ኮይኑ፣ እቶም ኣብኡ ዘለና ሰባት ኢና ተኣኻኺብና። ግን ማዕጾና ዕጹው ኣይኮነን። ዝኾነ ይኹን ሰብ እንተ ደኣ ክመጽእ ደልዩ፣ ምስቲ ናትና ዕላማ ናይ ማሕበርና እንድሕር ተረዳዲኡ፣ ማዕጾና ኩሉ ግዜ ክፉት እዩ። ዝኾነ ኤርትራዊ መጺኡ ከኣ ምሳና ክሓብር ኣፍ ደገና ኩሉ ግዜ ክፉት እዩ ማለት እዩ። ኣብዚ ማሕበርኩም እንድሕር ደኣ ኣባል ክኸውን ደልዩሲ፣ ዝኾነ ስነ ጥበበኛ እንታይ ከማልኦ ነገር፣ እንታይ ከማልእ ኣለዎ ኢልኩም ትሓስቡ? ሓደ እቲ መትከል ናይቲ ማሕበር እዩ። መትከል ናይቲ ማሕበር ኩሉ ግዜ ከምዚ ሎሚ ዝረኣናዮ ጸግዒ ህዝቢ ዝኾነ መትከል እዩ ዘለዎ። ንስለ ርትዕን ሓቅን ምስ ህዝቡ ወጊኑ ዝሰርሕ ማሕበር እዩ። በዚ ሎሚ ዝረኣናዮ ንዑ ኢና ኣጽዲቕና። ስለዚ እዚ የድልዮ፣ ነቲ መትከል ማሕበር ክቕበል የድልዮ። እንተዘይኮይኑ ከምቲ ቀዲሙ ዓንዲት ዝበሎ እቲ ዕድመ ነቲ ዘሎ ከባቢና ዝኾነ ይኹን ኣረኣእያ ይሃልዎ ንኹሉ ኤርትራዊ ኣርቲስት ኢና ዕድመ ሰዲድና። ከም ምስክር እውን ዝተተሓዘ ነገራት ኣሎ። ንኣብነት፣ ነፃ ኮይንና ስለ ክንዛረብ ንደሊ፣ ኣብቲ ኣቐዲሙ ዝነበረ ፖስተርኩም ዝነበሩ ሰባት ኣብ ዳሕራይ ዝመፀ ፖስተርኩም ዝጎደሉ ሰባት ነይሮም። ናይ ኣረኣእያ ለውጢ እንድሕር ኣሎስ ከመይ ኢኹም ትርእይዎ ማለት እዩ? እቶም ዳሕራይ ካብ ፖስተር ዝወፁ ካባና ካብ ግሩፕና ስለ ዝወፁ ኣይኮኑን፣ ካብ ማሕበርና እዮም። ብናቶም ፕራይቬት ጉዳይ እዮም ክመፁ ዘይከኣሉ።